በስመ አብ ወልድ ወመንፈስ ቅዱስ አሐዱ አምላክ አሜን። ሎሚ ድማ ካልኣይቲ ሰንበት ቅድስቲ እያ እሞ ናይ ቅድስቲ ሓንቲ ሓፃር ግጥሚ ሒዘልኩም መፅእ ኣለኹ። ናብኣ ከብለኩም ሰናይ ምክትታል። ካልኣይቲ ሰንበት ቅድስቲ ተሰሚያ ካብ ኩለን ዕለታት ፍልይቲ እያ። መበገሲ ጾምና መሰረት ጽድቅና ቅዱሳን ኩኑ ትብል ጸዋዒት ነፍስና። ኣነ ቅዱስ ኢሉ እቲ መድሓኒና ንስኻትኩም ቅዱሳን ኩኑ ኢሉ መኺሩና። ቅድስና ማለት ካብ ክፉእ ምእላይ ንጎይታ ምምራፅ ኣምላኽ ምጽላይ። ጾም ማለት ኣይኮነን ካብ መግቢ ምኽልካል፣ ቅድስና ይሓትት ነፍሲ ምግላል። ዓይኒ ካብ ርኽሰት፣ እዝኒ ካብ ሕሜት፣ ልሳን ካብ ሓሶት፣ ኢድ ካብ ናይ ዓመፅ ሞት። እዛ ቅድስቲ ዕለት ዓባይ መዘኻኸሪ ቤት መቕደስ ስጋና ክኸውን መሕደሪ ከምቲ ሙሴ ኣሳእኑ ዘውፅአ ንሕና እውን ንውፃእ ካብ ሓጢአት ዝመልአ። ኦ ቅዱስ ኣምላኽና ጎይታ ቅድስና ብደምካ ሓፂብካ ርህራሄ ሂብካና። ናይ ትማሊ ርስሓት ሎሚ ይደምሰስ፣ ቅዱስ መንፈስካ ኣብ ውሽጥና ይፍሰስ። ኣብዛ ቅድስቲ ዕለት ቃል ኪዳን ንኣቱ ተኻፈልቲ ክንከውን ናይ ፀጋይ ናይ ሰማይ በረኸቱ ፀጋ ካብ ዝሓልና ሓይሊ ቅድስና ክሳብ ብርሃን ትንሣኤ ክሳብ ፋስጋና ኣሜን። ስለ ቃላቱ እግዚአብሔር ኣምላኽና ዝኸበረን ዝተመስገነን ይኹን እምበር ሳላ ምትብዕዓኹም እዚኣ ግጥሚ እዚኣ እውን ሒዝና መፂና እሞ ምትብዕዓኹም ይትሕምቑ። ቴንኪዩ ይቐኒየለይ።